يترف نوع عمتها زتفليو اتلوت المعبالن نتوم مرحتون سرحتون كي ترفيو مستوم إذا خبابي نجزء رؤسو فلي ملك مدري ونينو يركب نملأت شفنا جزء دما يمر حلو مثقال أقربن معقابون زيادة خطبقن كمعرقن أقيلو نبز خمزي زع مسألة حملة ترقيت نمبصح عبي سرح قلبو أبزي خمس كل هذا زبطة قلات مريت ولا حنت زين ورينيرو قتل يا خير مخالو بتعمي إيو دس زبلاني دمن حجين كنقول كنا تلويت له نزغطلون كل أبان توجسوا سلزلوا زخباب زين ملوات بقصاتنا زلنا كابتن مستير عوض زغنو محبراون ناي سراحن كبرتات نقوح مجمار عتوم مكتتالن صنع مسعابن أي تفليون سلزغنا خاء نخلو الطقمتات مقراب كرخبو خيلو مقراب فقرة مريتي كلاخل مجي كونتات أيار يفدر تقلن زنابن يسحب نصوح أيار يمنجو سنه هوتاو بزحنات يعقب قطعو منجي دما يسفح نزدفلاليو عودي كم هنصاو سرحات نقمماوي من مرمراتن رغبتاتن وزت يخون ملو بملو تغيرو زلو خبابن بقر كبيت سعرن حيال سرحنيو فتيرو بحلفتي ني هاجراو دحنت برجيدر جنرال أبرها كاسا أم حداري مانا أرأيا كالوتون بملو أمتما بزلو حلفتي بدليت بمدب ترارادي أم كل نجار قدامنت كتكل علوه قدامنت كلمع علوه أبكندي بملو مريت زصحي مريت قتل يا خير علوه تباهيلو قدمي ناي ولكي ناي أهادو ربحة ناي كبابي ربحة كنقبر كنكل لنا إذا خباب خلمع علوه كم هاجرون أبنت كخون كخل علوه تباهيل قدمي شدوش عمت لكعنا مخان أبقل تشعن أسر تروعتن أبزبوتا حساب تبكيسو أكبابي ناي مقرب حساب أبتقوان إذا كبابي قلات إن كفوتن ترقيت نبرو بزيكا كرمتو بقويلو أب أيز يتأفق قدقاتن كابات عبيتي إزاي بزح قرب كلامي تعسن كلا أينو برون إتبوتا نسميناو مبرعاو أتصعد فيو زتمت كابيمان نابت أقام بالعلم بتحتن زتفراليه ملكع مدري ونن بمقصار فقرة مريت مهبتام تحستو حمدن من كاي بكال عيرن كاب عبيتي تقمتات مقرابيو إذن لعلزن زخيد ربحاتات مقراب عبقمت بمئتاو أبالات هاقرا ودحنت بمقراب كبابيو من مقيار نتي عبي حساب نمتقبار بتيما حيال تعرين نحملي وفري تبقسو أبتي أبالات هاقرا ودحنت كبابيو من مقيار عبي علامة أبز بقسو الأوان عريحهم يمتأميتهم نتي حساب أمريت أوريدهم كتقبروا خاء ناي نفس وكف أبال ورديد أب حدا بالرخة أديبو وتر عرب نبهو كل أبال زساعة فلا معلت معتوت كتكون وصنو بوشتا عقمنا خام أتوت جميلنا مالتي بزو مسارة عقمنا وان أخالص لذي يكون أنا نحن مشارختي قدنتكم مسؤولهم تباهيلو مشارختك أنا دينا مالتي زنبيت صحفت تسوي عمنا بدرجة لعلوة حلفتي أخيبات غيرو انتا إدليتكم نزي خباب خنقرب مو تصبوق خباب خنقربو تدا أخوينكم إيدن قوانتن كوينا خنسرح سلازي حدا نتي حلفتي نتسرح زمورحو سبكتو مزولنا لكم إلنا زغيرنا بشعون سومون سبات مزيزهم ناشح كيلومتر قعزو بحانت سقميت فيلم اتا سقمي ناب قدميت انت دقا رقيت خا ناب زتعلم شتو كتبصح تقسقس اتا وترو عربي زي تمدبت معالتي ماتوت باستفلاليه نطفتاتن بدقايقن تخفافلت نتي سرح وياويانن مشارختن بمستاف نمعبايو ناب كالأين عبن مدرخ تسقاقرو تادسون مأسرتن سنبل أما عالتي أبي صومون كلت جزء الناس بب 200 220 عقم سب من التسرحة زي بوتازي
ጀሚርና ንሕናውን ብዓቕምና ዘፍቅዶ ብትሕዝቶና ነፍስ ወከፍ ኣባል ብጉልበቱ ብትሕዝቶውን ቀዳምነት ነቲ ዝተመደበ ብዞባ ማእከልን ብኣባላት ሓለፍቲ ሃገራዊ ድሕነትን ከም መደብ ዝሓንፀፅዎ ሕንፃፅ ኣብ ግብሪ ክውዕል ኣለዎ ስለ ዝተባህለ ነፍስ ወከፍ ብዘይ ተጉላባነት ኩሉ ኣብዚ ዘሎ ኣባል ተጋዳላይ ዋርሳይ ግዚያዊ ሰራሕተኛ ብምትሕብባር ኣብ ነፍስ ወከፍ ናይ ማእቶት ግዜ ነፍስ ወከፍ ወፂኡ ኩሉ ነዚ ቀላሚጦስ እዚ ነዚ ውሊዕ እዚ ነዚ ዝተፈላለየ ኣግራብ ክውን ንክኸውን ዘኽኣሎ ናይ ነፍስ ወከፍ ተሳታፍነትን ናይ ነፍስ ወከፍ ተበግሶን እዩ ኣሰራርሓ ብመደብ ነይሩ ኣብቲ መደብ ከኣኒ ናይ ነፍስ ወከፍ ድልየ ስለ ዝነበረ ካብቲ ዝተባህሎ ንላዕሊ ሰብ ተክል ነይሩ ውፅኢቱ ከዓ መወዳእታ ዳርጋ ናብ ጫካ ተለዊጡ ናይ ባሕቂ ዘሕጉስ ውፅኢቱ ይረአየና ኣሎ ቤት ጽሕፈት ምምሕዳርን ፋይናንስን ሃገራዊ ድሕነት ምስ ኮሚቴ ልምዓት ዝተፈላለያ መሻርክቲ ኣሳተፈ ካብ ቀዳሞት መሻርክቲ ናይ ዝሰፊሕ መደብ በዓል ስልጣን ሓለዋ ኣግራብን እንስሳት ዘገዳምን ሚኒስትር ሕርሻ ዞባ ማእከልን ተረቑሑ ብሞያዊ ምኽርን ሓሳብን ናውቲ ማእቶትን ብምቕራብ ናብ ስራሕ ነጠፉ ዘተባብዕ ስራሕ ምስ ተሰርሐ ከምዚ ድዩ ብምባል ተበግሶታት ወሲዶም ተሃድሶ ሰንበል ኣብኡ ዝነበሩ ብድልየቶም መፂኦም ነዚ ቦታ ዘገርም ዋላ ንዓናስ ንተኣምር ዝኾነና ስራሕ ተሰሪሑ ንምዕቃብ ዝተተኽሉ ፈልሲ ዓብ ትኹረት ይሓትት ካብቶም ቀንዲ ንምጽዳቕ ፈልሲ ገረብ ዝብድሁ ረዋሒታት ናይ ሰብን እንስሳታትን ተጻውታት እዮም ከም ተመክሮ ብዙሕ ፈልሲ ገረብ ተተኺሎም ሰኣን ጽኑዕ ሓለዋን ክትትልን ናብቲ ዝተዓለመሉ ሸቶ ኣይበጽሑን ጠለበቂዕ ከብትን ካብቶም ምርዓት ፈልሲ ገረብ ዝቆፅዩ እንስሳታት እዮም ኣብቲ ከባቢ ምግታእ ምንቅስቓስ እንስሳታት ብሓፈሻ ንዝተተኽለ ንምዕቃብ ኣጥቢኦም ክሰርሑ ከም ግዴታዊ ዕማም ወሰድዎ ሕሩም እዩ ዝቦታና ዝኾነ ሰብ ዝኣትዎ የለ እንስሳ ዝኣትዎ የለ ሰብ ዝኣትዎ የለ ስለ ዝኾነ ሕሩም ስለ ዝኾነ እዚ ዝተኸልናያ ገረብ ጥራሕ ዘይኮነስ መበቆሎ ኣግራብ ዝበሃል ናይ ቀደም ኣግራብና እውን ከይተረፈ ክመፅእ ጀሚሩ ምህላው ከዓ ክበርህ ኣለዎ ማለት እዩ ምትካል ኩሉ ሰብ ተክል ኣብ ሓለዋና ምክንኻን ግን ኩሉ ግዜ ፀገም ነይሩና ኣብዚ ቦታ ዝመፂካ ግን ብፍጹም ሓንቲ ገረብ ብባህሪኣ ዝተጠፍተ ዘይኮይና ብጥሪት ተበሊዓ ወይ ዝኾነ ሓደጋ ጋጢማ ዝበሃል ነገር ኣይተረኽበን ነፍሲ ኣካል ምስ ህይወት ወዲ ሰብ ዝኸይድ ኣካል ኣብቲ ንኩሉ ነገር ንእንስሳ ድዩ ንሰብ ድዩ ናይ ማይ ከምፅእ ዝኽእል ድዩ ፍግረ መሬት ክከላኸል ዝኽእል ድዩ ኩሉ ነገር ስለ ዝኾነ ዝተተኽለት ገረብ ኣጸልሚትካ ምቑራፅ ኣጸልሚትካ ምሻጥ ኣጸልሚትካ ካልእ ነገር ምስራሕ ዘይኮነሲ ከመይ ጌርና ንነፍስ ወከፍና ዋላ ከም ባህሊ ኣነ ክብሎ ዝደሊ ብፍላይ ኣብ ገረብ ተኾይኑ ንነፍስ ወከፍ ሓደ ቆልዓ እንድሕር ተወሊዱ ናተይ ርእቶ ናይ ወደይ ኩስቶ ተባሂሉ እዚኣ ገረብ ከያ እንዳለውን ክዓቢ ክኽእል ኣለዎ ምስ ነፍስ ወከፍ መዘከርታ ዋላ ናይ ዝሞተ ናይ ኣቦኻ ክመውት ከሎ መዘከርታ ከምዚ ናይ ደቂ ናይ ስዋኣት ናይልና ንተኽሎ ግራብ ዋላ እቲ ናይ ስዋኣትን ካልእን በብዓቕምና ንግበሮ ከንቲ ዝድለውን ኣብቲ ዝድለ ኣይብፃሕ እምበር ከም ባህሊ ኣነ እንታይ ምደለኹ ኣብ ነፍሲ ወከፍ ገዛን ስድራ ቤትን ኣቦይን ኣደይን እንድሕር መይቶም ናይ ኣቦይን ናይ ኣደይን ኢለ ገለ ነገር ክተክል ክኽእል ኣለኒ ዋላ ናይቲ ዝሞተ ገረብ ክቕፅል ክኽእል ኣለኒ እቲ ናይ ምግራብ ስራሕ ብሓደ ሸነኽ ይፈሊሙ ነፍስ ወከፍ ፈልሲ ገረብ ከዓ መስመር ሓልዩ ብሪጋት ተኺሉ ብመስመር ምግራብ ካብ ጽባቐ ዝሓልፍ ብዙሕ ረብሓታት ኣለዎ ማዕረ እውን ናይ ሓመድ ዛላታት ተሃኒጹሉ ምህናት ዛላ ትሕዝቶ ሚዛን ማዩ ዝዕዝዝ ውሕሉል ምሕደራ ወይ ምፍዋስ ማይ ኩዖ ኣብ ሓፂር ግዜ ዘተስፉ ውፅኢት እዩ ዝህብ ብመሰረቱ እቲ
ጉዳይ ንሕና ምዝላይ መጀመርታ ዝወሰድና ንሕና ብምዝላይ ምኩዓት ገለ ስሚልካ ዘይኮነስ ምዝላይ ብምሉእ ሰብ ዝኾነ ሰብ ክሪኦ ይኽእል እዩ ንሕና ማይ ከም ዝሕዝና ጌርና መሰረቱ ማይ ከም ዝሕዝ ጌርና ዛሊናዮ በዚ መሰረት ሕጂ ማይ ናብ ድርፎ ገጻ ትኸይድ ማይ የብልና ሕጂ ኩሉ ዓፂና ኢና ማለት እዩ ሕጂ ብሓፈሽኡ እዚ ቦታ እዚ ሓደ ክፍለጥ ዘሎ ኣብ 110 ሄክታር መሬትና ተኺልና ዘለና ዝገረብ እዚ 110 ሄክታር ካብ ጫፍ እንዳሰገን ክሳዕ ማይ ደብነት እዩ እዚ ገረብ ዝተተኺል ዘሎ ብብዝሒ ቀላሚጦስ ኣይኹን እምበር ዝተፈላለዩ ዓይነት ኣግራባት ኣለዉ ስጋብ ጭዓ ከይተረፈ ኣፍሊስና ንተክል ኢና ወድቲ መሬት ማለት እዩ ናይ ደገ ተኽልታት ኣለዉ ናይ ውሽጢ ሃገር ተኽልታት ኣለዉ ሕጂ ብዙሕ ግዜ ሰብ ንምንታይ ቀላሚጦስ ዝብል ሰብ ኣሎ ቀላሚጦስ ሓቀኛ ዓርክንስ ወዲ ሰብ ቀላሚጦስ እዩ ኣብነት ኣዋሊዕ ብብዝሒ ተኽልና ኣለና ኣውሊዕ ግን ትራበ ኮይኑ ንህፃ ከስራሓልካ ይክእልኒ ኤርትራ ብሕጂ እትህነፅ ዘላ ትስራሕ ዘላ ስራሕ እንተኮይንካ ቀላሚጦስ የድሊ ቀላሚጦስ ምስ በቆለ ምስኡ ዝበቕሉ ዘሎ ባህርያዊ ኣግራብ ብዙሓት እዮም ስለዚ እቲ ቀላሚጦስ ምስ ተተኽለ ተተኺሉ ኢሉ ቀልጢፉ ለውጢ ስለ ዘርእየካ ቀልጢፉ ዕብየት ስለ ዘርኢ ተተኺሉ ኢሉ ዝኾነ ይኹን በዓል ከብቲ ኹን ካልእ ኹን ደፊሩ ኣይኣትወን እዩ ከም ሕሩም ሕዛእቲ ኮይኑ ከዓ ይቕፅል ስለዚ ቀላሚጦስ ጥራሕ ኣይኮነን ስጋብ ዳዕሮ ከይተረፈ ተኺልና ኣለና ውፅኢታዊ ክረምቲ ንኻልእን ዝሰፍሐን ስራሕ ኣተባብዖም መደብ ምገራብ ኣስፍሕዎ ንኻልኣይ ክረምቲ ድማ ብዙሒ ጎዳጉዲ ኣዳለዉ ብዙሒ ስራሕ ብዙሕ ዓቕሚ ሰብ ይሓትት እቲ ብውሽጣዊ ዓቕሚ ዝተስፉ ኣንፈት ዝሓዘ ናይ ምግራብን ምዕቃብን ማይን ሓመድን ንጥፈታት ካልኦት ኣካላት እውን ኣብቲ ስራሕ ምስታፍ ከም ዘድሊ ስራሕ መርሐ ምግራብ ሃገራዊ መደብ እዩ በዚ ከዓ ሚኒስትሪ ትምህርቲ ዞባ ማእከል ወፋሮ ክረምታዊ ማእቶት ተሳተፍዎ ተማሃሮ ምስቶም ሰሙናዊ ብስሩዕን ብዝተወደበን መገዲ ማእቶት ዝወፁ ኣባላት ቤት ጽሕፈት ሃገራዊ ድሕነት ብምትሕባር ነቲ ንጥፈታት ኣስፍሕዎ عقلن ጥቃቅን ዝሓትት መስርሕ ክረባ ብዓይነትን ቁጽርን ውጽኢቱን ምዕባሉኡን እናዓበየ ብዝኸይድ ንዓየይቱ ዓብ ተስፋ እዩ ዝህብ እቲ ስራሕ ካልእ ዓቕሚ ክሳትፍ ዓደመ ማእከል ምእራምን ተሃድሶን እውን ናብቲ ስራሕ ተጸንበሩ ተሃድሶን ማእሰርትን ሰንበል ኣብ መዓልቲ ኣብ ሰሙን ክልተ ግዜ እናሰርሑ በብ 120 ዓቕሚ ሰብ እናተሰርሐ እዚ ቦታ እዚ ጀሚርናዮ ኣብቲ ዝነበረ ናይቲ ስራሕ ሃዋህው ስጋብ ሕጂ እውን እንተኾነ ካብ ዝለዓለ ሓላፊ ስጋዕቲ ዝተሓተ ሓላፊ ብማዕርዮም ድዋሱ ኩስቶ ካብ ኩስቶ ትብለሉ ነገር የለን ንሕና ሞያና ኮይኑ ወላ ነቲ ሞያ ነብሎ ተኾና ልዕሌና ተዓጻጺፎም ዝሰርሑ ናይ ብሓቂ ምኩራት ኣባላት እዮም ኮይኖም ስለዚ ብኸምዚ ከዓ ይቕፅል ኣሎ ዓቕሚ ናይቲ ኣብቲ ልምዓት ዝሳተፍ ብምዕባዩ ዝዳለዉ ጎዳጉዲ ከትርን ዛላን ብዓቢኡ ዝትከሉ ኣግራውን ብዕፅፍታት ዛየዱ ኣብ ሳልሳይ ክረምቲ ድማ እቲ ከባቢ ኣተባባዒ ለውጢ ኣርኣየ ልዕሊ 85 ሚእታዊት ኣብ ዝተኣማምን ደረጃ በፅሐ ነቲ ኣከባቢ ድማ ፍሉይ ግርማ ኣልበሶ እቲ ውፅኢት እቲ ከዓ ናብ ዓወትን ሽልማትን መርሖም ሓያል ፃዕሪ ንሓምላይ ወፍሪ ብዝብል ቴማ ዝፅምበል መዓልቲ ምግራብ ኣብነታውያን ተባሂሎም ተረቂሖምን ተሸልሞምን ድማ ሕጂ ከም ኣብነት እዩ ዝጥቀስ ዝቦታና ኣብ ዝሓለፈ 3-4 ዓመታት ከይተረፈ ብደረጃ ዞባን ብደረጃ ሃገርን ከይተረፈ ብልጫ ዝተዓደለ ቦታ እዩ ሕጂ ብሓፈሽኡ እቲ ናይ ዝለዓሉ ሓለፍትና ናይ ዝቦታውን ከይተረፈ እዚ ንሕና ተኺልናያ ዘለና ጥራሕ ዘይኮነስ ብሰሜን ንዓዲ ንፋስ ምብራቅ ገዲፉ ተኺልንዎ ክዛገር ክኸይድ ብደቡብ ክሳዕ እንዳሰገን ሓሊፉ ብኡ ገይሩ ኒ ጸሎት ገጹ ክኸይድ ከም መደብ ዝተተሓዘ ኣሎ
እቲ ኣብ 15 ግንቦት ዝረኸቦ ኣፍልጦን ክብርን ንዝያዳ ስራሕን ብሉፅ ዕማምን ከምርሑ ደረኾም ካብ ውሽጢ ቀፅሪ ወፂኦም ናብ ስግር ከባቢኦም ኣማዕደው ክሳብ ኣጻድፍ ታሪኻዊ ቦታ ማይ ድምነት ናብ ዕላማ ምግራብ ኣእተውዎ እቲ ስራሕ ሰፍሐ ዝያዳ ዓቕሚ ሰብ እውን ጠለበ ቁፅሪ ናብቲ ቦታ ዝምደቡ ተምሃሮ ክረምታዊ ማእቶት እውን ወሰኸ ሽሕ ተምሃሮ ሚኒስትሪ ትምህርቲ እንዳሃቡና ኩሉ ሰብ ዝሳተፈሉ እቲ ስራሕ ስጋብ 2019 ቀፂሉ ኣብዚ ንጥፈት እዚ ተምሃሮ ቤት ትምህርቲ ደንበሰንበል ቅድስቲ ማርያም ኣዱሊስ ሓርነት ዲያ እስላሚያ ኢሳቅ ተወልደ መድህን ባርካ ቀይሕ ባሕርን ልምዓትን በብደረጁ ዝግለጽ ሱታፌ ኣረጋገጹ መምህራን ሰሞያ ጥዕናን ኣለይቲ ተምሃሮ ክረምታዊ ማእቶትን እውን በቲ ውፅኢት ዝያዳ ፍናንን ሓበንን ስለ ዝተሰምዖም ክሰርሑ ተራእዩ أقرب أكبابيهم زغيرو مجو هاوهو يفطرو إذا لوتي قبل أن تحت المريت يوزكهاد ناب تحت حمد زعاتون ناب أير زتنبارون زتبكلو أير قبل أن تحت المريت زختلو صعبين بقلي زقلص أيكونن زتفعلالي من ساعاتن موجاد كاصلون بعبيو عدتن من كايرسحاتن كابتوم نبكل أير زوجرو تقواراتيوم أقرب أبو حد بكلا أزي عزوز قده اللوهم أبز خوابي زادق أقرب منشو نتو عير تغيره عينتن قلبن زسحبه حملة تريد فترة متكال راح زي كونه أبي بيتحو لك كنتي ولاد توليدو نخل نجر تعاليو تغسكسو تعبيو نتيز تخل كايو جربون ننفس وكف حريرون تخينو تتكو كم قالت قمت تخينو تختبلو ماي تستيو ننفس وكف متكالن مقطارن راح ديكونه ولا أبكالك كبابيتاتون بنفس وكف كنكاتاتلو لنا كنتك لنا انت زي تخاتاتي لنا يو قصر خندز غيرنا تخيلنا الكون ترجم يبلون نايزز حلف عمتات حجي نحنا لبزبن نتخلن زلنا نعمتها زحرره قدامنت نعانينا نتكل كال اتزتحنص اخا نتخلو سلازي ازي نحنا سقمتي اب كمز خبقعنا زخاله بنفس وكف بمولو بمتحبار حلفتنان ابالاتنان ناي كبابي محداراتنا سلازخني نفس وكف سبون اب جزء اب كبابيو اب سرح اب سرحو تخلي هيوت ناي كل نجر سلازخني كقدس الله كتكل كخلالو تخيلو طرح زي كون اخ كاتاتلو كم هزان كاليو خلالو نحنا بزي بوتا زخن متكلنا بزي حلفه عمتات قلاتي نيرو ابزي ناي بحق تساتفنت ناي نفسه كف اول سل النبري كان ارتي نوعلوتي متكل قرب لحلنا هاسي استفل لي لو تساسل تريلو لك هم التعباب يا قولعي اقول اتريو زهونه كسحق كله تسمع دبكا بهتان كبكو كله يكال خغاطمو كله خاني اب غربك ام ملو مكتل غير كالو ناي بحق تلوطناتو روي لومي ازي خبابي كابت قدمي حموشت عمتات زنبرو تريد ملو بملو ايو تغيرو عبسنو محضرو عبلو تدما فتيرو عبتدور تغيرو زركب بوتا استفلاليا دكبات عواف وچو محضرو رخيبان قون ناتقاس قاب عراويت انسسا زقدام كي ترفو نبري زبئي وخاريا قبابل كندق زي عمتات تفيهم زنبر حجي كالغالو اللو كاب عواف تمتيكا سرنيح قوقاح زاغرا برنيغو استفلالي عينت عواف ابز خبابي ترخبن زي كازي نتي بصعري زترخبه صقا تقمتاتو نمزيادن نمربحن سعرتات كالوت نطفتات توسخو
ዕረን ካልኦት ምንጭ ጽገን ዝኾኑ ዕምባባታትን ኣቁጽልትን ብምትካል ናብ መፍረ ንህቢ ክደፉ ተተባብዑ ናይ ባሕቂ እቲ ግብርን ድዩ ምስክር ቅድም ሓደ መራዕ ዝነበረ ቦታ ሕጂ ግን ናብ ኣዝዩ ጫካ ተለዊጡ ኣሎ እዚ ኸኣኒ ነፍሲ ወከፍ ብግብሪ ይርዮ ስለ ዘሎ ንገረብ ምትካል ሕልምኑ ወሲኹ ክቕፅል ጥራይ እዩ ዘሎ እዚ ብተኸታታሊ ንሽልማት ዝበቕዐ ኣብነታዊ ስራሕ ምዕቃብ ማይን ሓመድን ኣብ ርእስቲ ናይ ኣባላት ሃገራዊ ድሕነት ስሩዕ ንጥፈታት ግደው ወፋሮ ተምሃሮ ክረምታዊ ማቶት ተራ ምእራም ተሃድሶ ሰንበል ከምኡውን ሱታፌ ኣባላት ህዝባዊ ሰራዊት ክፍለ ሰራዊት 59 መጓዓዝያ ምድሪ ሚኒስትሪ ምክልኻልን ብሓበን ዝዝከር ብዓወት ዝግለጽ ስራሕ እዩ ነይሩ መብዛሕትኦም ቤት ትምህርታት ኣብ ዝስመራ ዘላ ደንበ ሰንበል ቅድስት ማርያም ዲያ አልእስላምያ ቤት ናጽነት ሓርነት ዝበሃላ እዚአን ብሙለን ኣብዚ ከም ተሳተፋ ጌርና ብኡ መሰረት ካሲ ጉዳይ ዕውት ኮይኑ ወፂኡ ማለት እዩ ሕጂ ካልእ እውን ምስኡ መጓዓዝያ ሓይል ምድሪ ሕክምና ኩሉ ዘጠቃለለ ዳርጋ መብዛሕትኡ እቲ ስራሕ ናይ መንግስቲ ኣካላት ዳርጋ ብዙሕ ተሳቲፎ እቲ ስራሕ ተተሓሒዝናዮ ዳርጋ ንኣሳ 7 ዓመት ኢና ተኺልና ማለት እዩ ዝኸባቢ እዚ ብሓያል ጻዕርን ዘይቋርጽ ስራሕን ሃምልማል ተቐይሩ ዝርከብ ከባቢ ዓበ ተመክሮ እዩ ተደሊብዎ ንብዙሓት እወታዊ ጽልዋ ብምፍጣር ውፅኢት ተረኺብዎ እቲ ስራሕ ናብቲ ዘይተበጽሐ ከባቢ ታሪኻዊ ቦታ ማይ ድምነት ይቕጽል ኣሎ ኣብዚ ክረምቲ 2020 ሕግታትን መምርሒታትን ሚኒስትሪ ጥዕና ብምክትታል ብኣባላት ናይቲ ቤት ጽሕፈት ምግራብ ተኻይዱ ዛጊት ኣብ 110 ሄክታር 140,000 ዝተፈላለዩ ኣግራብ ተተኺሎም ኣብ ዘተኣማምን ብርኪ በፂሖም ይርከቡ ዋላ ከም ባህሊ ኣነ ክብሎ ዝደሊ ብፍላይ ኣብ ገረብ ተኾይኑ ንነፍስ ወከፍ ሓደ ቆልዓ እንድሕር ተወሊዱ ናተይ ርእቶ ናይ ወደይ ኩስቶ ተባሂሉ እዚ ኣገረብ ከያ እንዳለውን ክዓቢ ክኽእል ኣለዎ ምስ ነፍስ ወከፍ መዘከርታ ዋላ ናይ ዝሞተ ናይ ኣቦኻ ክመውት ከሎ መዘከርታ ከምዚ ናይ ደቂ ናይ ስዋኣት ናይልና ንተኽሎግራፍ ዋላ እቲ ናይ ስዋኣትን ካልእን በብዓቕምና ንግበሮ ከንቲ ዝድለውን ኣብቲ ዝድለ ኣይብፃሕ እምበር ከም ባህሊ ኣነ እንታይ ምደለኹ ኣብ ነፍሲ ወከፍ ገዛን ስድራ ቤትን ኣቦይን ኣደይን እንድሕር መይቶም ናይ ኣቦይን ናይ ኣደይን ኢለ ገለ ነገር ክተክል ክኽእል ኣለኒ ዋላ ናይቲ ዝሞተ ገረብ ክቕፅል ክኽእል ኣሎ እወ ሕጂ ከም ኣብነት እዩ ዝጥቀስ ዝቦታና ኣብ ዝሓለፈ 3-4 ዓመታት ከይተረፈ ብደረጃ ዞባን ብደረጃ ሃገርን ከይተረፈ ብልጫ ዝተዓደለ ቦታ እዩ ሕጂ ብሓፈሽኡ እቲ ናይ ዝለዓሉ ሓለፍትና ናይ ዝቦታውን ከይተረፈ እዚ ንሕና ተኺልናያ ዘለና ጥራሕ ደይኮነስ ብሰሜን ንዓዲ ንፋስ ምብራቅ ገዲፉ ትኺልዎ ክዛገር ክኸይድ ብደቡብ ክሳዕ እንዳሰገን ሓሊፉ ብኡ ገይሩ ንጸሎት ገጹ ክኸይድ ከም መደብ ዝተተሓዘ ኣሎ ብሓፈሽኡ ግን ኣብነት ናይ ዝኸባቢ ኮይኑ ከም ዘሎ ብኡ መሰረት ከኣኒ ምስ ዝምልከቶ ኣካል ተዘራሪቡ እዚ እንሪኦ ዘለና ቃላት መሬት ልክዕ ከም ዝናሃና ኣብነት ክኽተልን ብሓፈሽኡ ግን እቲ መደብ ናይ ዝለዓሉ ሓለፍቲ ናይ ዝኣሃዱ ንሕና እቲ ዝርከቡ 110 ሄክታር መሬት ወዲእና ናብ ዓዲ ንፋስ ገጽና ንግዝግዝ ስለ ዘለና ብኡ መሰረት ከኣኒ እቲ ዝለዓሉ ሓለፍቲ ከኣኒ ንዓዲ ንፋስን ከባብን ከኣኒ ምሳና ክትኣሰር ከም መደብ ተታሒዙን ንሕና እውን ገና ክንቅፅሎ ምዃንና ከኣኒ ክበርህ ኣለዎ ማለት እዩ ድኾነ ይኹን ሰብ ብዛዕባ ገረብ ይገደስ ድኾነ ይኹን ትካል ድኾነ ይኹን መንግስታዊ ይኹን ዘይመንግስታዊ ሃይማኖታዊ ትካላት ማሕበራት ኩሉ ካብ ውልቀ ሰብ ጀሚርካ ኣብ ኣፍ ደገ ገዛና ንተኽላ ገረብ ጀሚርካ ኣብ ካንቸሎና ድዩ ካብ ካንቸሎ ወፃኢ ቀፂልካ ናብ ከምዚ ማይ ኩዕታት እንተ ደኣ ገሪብና መጻኢት ኤርትራ በዚ ትግስግሶ ዘላ ናይ ብሓቂ ዕውት ዝኾነ ነገር ክንርኢና ምሕያል ባህሊ ምግራብን ምዕቃብን መወዳእታ ዘይብሉ ረብሓታት እዩ ዝርከቦ እዚ ኣብነታዊ ውፅኢት እዚ ስራሕ ምስጢር ዓወት ምዃኑ ብግብሪ ይምስክር ንኻልኦት ትካላት መንግስቲ ኮምን ዓድታትን እንተላይ ውልቀ ሰብ ከዓ ዓብ ትምህርቲ ዘቕስም ስራሕ እዩ
ናይ ጽቡቕ ብሉጽ ኣብነት ብምዃን ድማ ክሰዓብ ይግባእ።